ኣት ኣብ ርሑቕን ቀረባን ዘለኹም ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣብ ዝሓለፈ ግዜ ክልተ ዓይነት ኣገልገልቲ ብዝብል ኣርእስቲ ብኣገባብ ኣመራርጻ ኣርባዕተ ዓይነት ከም ዝኾኑ፣ ኣርባዕተ ዓይነት ኣመራርጻ ናይ ኣገልገልቲ ከም ዘሎ፣ ብዓይነት ብልጫ እንተ ደኣ ክንልክዖም ኮይና ኸዓ ኣብ ክልተ ከም ዝኽፈሉ ተዛሪበ ነይረ። እቲ ብኣገባብ ኣመራርጻ ዝበልክዎ ኣምላኽ ንሰብ ከገልግልዎ ባዕሉ ዝህቦም፣ እቶም ሓደ ኸ ሰብ ናብ ኣምላኽ ጠሪዑ እግዚኣብሔር ነቲ ድላይ ሰብ ክምልሽ ከሎ ዝህቦም ኣገልገልቲ፣ እቶም ሳልሳይ ኣምላኽ ዘይብሉ ሰብ ባዕሉ ኣገልጋሊ ሸይሙ ዝገብሮ እዩ። እቲ ራብዓይ ግን ባዕላቶም ንርእሶም ኣገልገልቲ ገይሮም ቆጺሮም ንሰብ ዘገልግሉ ኣለዉ። ብዓይነት ግን ወገን ሰብ ተሓለቕቲ ሰብ እዮም። እቶም ሓደ ኸዓ ወገን ኣምላኽን ተሓለቕቲ ኣምላኽን እዮም። ወገን ሰብ ተሓለቕቲ ሰብ፣ ፒፕል ኦሪየንትድ እዮም። ወገን ኣምላኽ ተሓለቕቲ ኣምላኽ፣ ጎድ ኦሪየንትድ እዮም። ብዛዕባ እቶም ቀዳሞት ወገን ሰብ ተሓለቕቲ ሰብ ተዛሪበ ነይረ። እዚኦም ብሰብ ዝቑርቆሩ፣ ንሰብ ዘገልግሉ፣ ንሰብ ዝፈርሑ፣ ንመሰል ሰብን ንምርጫ ሰብን ዘቐድሙ፣ ናይ እግዚኣብሔር ግዲ ዘይብሎም፣ ንሰብ ባህ ከብሉ ዝጽዕሩ፣ ብሰብ ክነኣዱ ዝጋደሉ፣ ኣብ መጨረሻ ድልየት ሰብ መወዳእታ ስለ ዘይብሉ ፈንዮም ዝሓድጉ፣ ብዘይ ሕጊ ብዘይ ስርዓት ክመላለስ ዝገብሩ እዮም። ንሰብ ባህ ከብሉ ዝጽዕሩ እዮም። ኣብ ገላትያ 6ይ ምዕራፍ ካብ 12 ክሳብ 17 ዓለማውያን እዮም። ምስ ዓለም እዮም ዝኸዱ። ዓለም እያ ከምኡ ትደሊ። እዛ ሕጂ ዘላ ዓለም ሰብ ክትሕዝ ጥራይ እያ ትጋደል። ኣገልገልቲ እውን ምስኣ ኣብ ቤት ኣምላኽ ዝርከቡ ኣብነት ጠቒስና ነይርና። ኣብ ብሉይ ኪዳን ከም በዓል ኣሮን፣ ከም በዓል ኤሊ፣ ደቂ ቆራሕ፣ ኣብ ናይ ነህምያ ይሁዳ ሓደ ወገን ናይቲ ነገድ፣ ሳኦል፣ የሮብዓም፣ ይሁዳ ኣስቆሮታዊ፣ ሰብ ቆሮንጦስ፣ መብዛሕትኦም ናይ ሎም ኣገልገልቲ ኸዓ ኣብዚ ይስርዑ። መለክዒኦም ድማ ተዛሪበ ነይረ። ንሰብ ምፍራህ መፈንጠራ እዩ ዘእቱ እሞ፣ ድልየት ሰብ ከዓ መወዳእታ ይብሉን እዩ እሞ፣ ደድሕሪ ሰብ ክኸዱ ይሽገሩ። ንሰብ ምፍራህ ኣብ መፈንጠራ ከም ዘእቱ፣ ብእግዚኣብሔር ዝእመን ሰብ ግና ኣብ ደሓን ከም ዝነብር ኣብ ምሳሌ 29:25። እምበኣር ንሰብ ክንፈርህ ኣገልገልቲ ሰብ ክንከውን ኣምላኽ ኣይጸውዓናን። ብሓቂ እቶም ናይ እግዚኣብሔር ኣገልገልቲ ንሰብ ዘይኮነስ ንኣምላኽ ዝፈርሁ፣ ምስ ኣምላኽ ዝውጉን እዮም። እምበኣር በዓል ኣሮን ርኢና፣ በዓል ኤሊ ርኢና፣ ካልኦት ካልኦት ርኢና። ሎም መዓንቲ እቲ ካልኣይ ክፋል ከቕርበልኩም እዩ። እቶም ወገን ኣምላኽ፣ ተሓለቕቲ ኣምላኽ እንታይ ይመስሉ? ንኣምላኽ ኣብ ቅድሚኦም ዝገብሩ እዮም። ኣብ ቅድሚ ኣምላኽ እዮም ዝመላለሱ። ንኣምላኽ እዮም ዝፈርሁ። ንኣምላኽ እዮም ዝቐንኡ። ምስ ኣምላኽ እዮም ዝውግኑ። ንፍቓድ ኣምላኽን ንሓሳብ ኣምላኽን እምበር ንፍቓድ ሰብ ወይስ ንሓሳብ ሰብ፣ ንፍትወት ሰብ ኣይኮኑን ዘገልግሉ። ባሮት ኣምላኽን ክርስቶስን እዮም እሞ ብሓቂ፣ ብጽድቂ፣ ብእምነት፣ ብቕድስና፣ ብንጽህና ንኣምላኽ ባህ ከብሉ ዝጽዕሩ እዮም። ጳውሎስ እንታይ ኢሉ? ሕጂ ኸ ንሰብ ዶ ወይስ ንኣምላኸ ባህ ዘብል ዘለኹ? ወይስ ንሰብ ክሕጉስ ድየ ዝደሊ ዘለኹ? ገና ንሰብ ክሕጉስ እንተ ዝብልሲ ባርያ ክርስቶስ ኣይምኾንኩን ነይረ ኢሉ። እምበኣር ከምኡ ሰብ ንዓና ኢሉ። ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቑጸሩና። ምስናይ እዚ ካብ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ ኢሉ። እዚ ኣብ ቀዳማይ ቆሮንጦስ ምዕራፍ 4 ካብ 1 ክሳዕ 2 ዘሎን ኣብ ገላትያ ምዕራፍ 1 ፍቕዲ 10 ዘሎን እየ ኣንቢበ። ሕጂ ኸ ንሰብ ዶ ወይስ ንኣምላኽ? ንኣምላኽ እምበር ንሰብ ከተሐጉስ ኣገልጋሊ ኣምላኽ ክትከውን ኣይትኽእልን ኢኻ። መነመን ከም ዘለዉ ሙሴ እኳ ኣሎ፣ ፊንሃስ እኳ ኣሎ፣ የሁ እኳ ኣሎ፣ ዮስያስ፣ ሕዝቅያስ፣ ጊደዎን፣ ነህምያ፣ ባዕሉ ጎይታና የሱስ ክርስቶስ፣ ጴጥሮስ፣ ጳውሎስ ዝፈርሁ ዘይኮነስ ኖ፣ ብምርቓ ኣቢሎም ሰብ ክሕዙ ዝፍትኑ ዘይኮነስ ኖ፣ ምእንቲ ጥቕሚ ርእሶም ዘይኮነስ ኖ። እንታይ ደኣ? ካብ ፍቕሪ ኣምላኽን ካብ ቅዱስ ቃልን ዝተላዕለ ብሓቂ ብጽድቂ ነቲ ሙሉእ ምኽሪ ኣምላኽ ብዘይ ፍርሓት ዝሰብኩ እዮም። ንስኻ ግና ካብ እንመን ከም ተምሃርካ ፈሊጥካ ነተን ካብ ቁልዕነት ጀሚርካ ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ሒዝካ ወይ ፈሊጥካ በቲ ተምሃርካዮን እተረዳእካዮን ጽናዕ ኢልዎ ንጢሞቴዎስ። መን? ሃዋርያ ጳውሎስ። እቲ ናይ ኣምላኽ ሰብ። ናይ ኣምላኽ ሰብ መን እዩ? ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ መን? እዚ መጽሓፍ ቅዱስ እዚ ሰብ ጸሓፎ ዘይኮነ ብምሉኡ እዚ መጽሓፍ እዚ ብሉይ ኪዳንን ሓድሽ ኪዳንን ጥራይ መንፈስ ኣምላኽ ዝነፈሶ ጽሑፍ ንትምህርቲ ሓደ፣ ንተግሳጽ ክልተ፣ ንምቕናዕ ሰለስተ፣ ንጽድቂ ዝኸውን ምእዳብ ይጠቅም እዩ። ነዚ ኣርባዕተ ነገር። ብኣንጻሩ ግና እቶም ሓደ ኣእዛኖም ኣሳሒዎም ደኣ ብትምኒት ርእሶም መማህራን ክእክቡ እምበር ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ ኢልዎ። ሽዑ ኣእዛኖም ካብ ሓቂ ክመልሶም። ሓቂ ኮነን ደልዩ ንርእሶም ባህ ዝብሎም ምስቲ ዝደልይዎ ዝኸይድ። ሽዑ ኣእዛኖም ካብ ሓቂ ክመልሱ ናብ ጽውጽዋያት ክምለሱ እዮም። እሞ ብኹሉ ዓቕሊ ብምህሮ እቲ ቃል ክትሰብኽ ብግዚኡን ብዘይግዚኡን ከተስምዕ ክትገንሕ ክትቀጽዕ ክትምዕድ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምውታንን ክፈርድ ዘለዎ ክርስቶስ የሱስን ኣብ ቅድሚ ክርስቶስ ደው ዝብሉ ምዃኖም ፈሊጦም ንኣምላኽ እምበር ንሰብ ኣይነብሩን እዮም። በቲ ምግላጽ መንግስቱ የማሕጽነካ ኣለኹ። ክግለጽ ሓደ ግዜ ኣብ ቅድሚኡ ደው ትብል ህይወት ሒዝካ ተመላለስ። ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ መልእ ኢልዎ። ካልኣይ ጢሞቴዎስ ሳልሳይ ምዕራፍ ካብ 14 ክሳዕ ራብዓይ ምዕራፍ ፍቕዲ 5። ትምህርቲ እንታይ ጠቅምቲ? መንፈስ ኣምላኽ ዝነፈሶ ጽሑፍ ትምህርቲ፣ ዶክትሪን፣ እቲ ቁኑዕ፣ እቲ ሓቂ፣ እቲ ጥዑይ ምምሃር ዶክትሪን ይበሃል። ተግሳጽ ከ ካብቲ ቁኑዕ፣ ካብቲ ሓቂ፣ ካብቲ ጥዑይ ትምህርቲ እንተ ደኣ ዘንቢሉ ሰብ ትገንሖ። ሳልሳይ ከ ምቕናዕ፣ ምስ ገናሕካዮ ድማ ይቐንዕ። ዘቐንዕ ቃል ከ ኣሎ መጽሓፍ ቅዱስ። እንታይ ክትገብር ከም ዝግባኣካ ዝምህር ምቕናዕ። ብኸመይ ካብ ጌግኡ፣ ካብ ስሕተቱ፣ ካብ ሓጢኣቱ ተነሲሑ እንተጣዒሱን ይምለስ ይምህር እዩ መጽሓፍ ቅዱስ። ራብዓይ ንጽድቂ ዝኸውን ምእዳብ። እዚ ኸ ኣብቲ ዝተቐበልካዮን ዝኣመንካዮን ሓቂ ጸኒዕካ ብእምነት ምምልላስ። ንጽድቂ ዝኸውን ምእዳብ ህይወትካ እናተኣደበ በቲ ቃል እናተሰርዐ ከምቲ ኣምላኽ ዝደልዮ ስሩዕ ህይወት ሒዝካ ምንባር ዕላምኡ ንሱ እዩ። ትምህርቲ ምሂሩስ ዝግናሕ ገኒሑስ ዝግሰጽ ገሲጹስ ዝምለስ ምስ ተመለሰ በታ ትኽ ዝበለ ቅንዕቲ መንገዲ ክመላለስ እዩ ዝምህር ቃል ኣምላኽ። እምበር ካልኣይ ምልክቶም ከ ካብ ፍቕሪ ኣምላኽን ካብ ቅዱስ ፍርሓቱን ዝተላዕለ ብቕንኣት ኣምላኽ፣ ብጽድቂ ኣምላኽ ቅዱስ ቁጥዓ ይቁጥዑ፣ ቁጥዓ የርእዩ። ዓመፅ ሪኦም ሱቕ ኣይብሉን እዮም። ዘፀኣት 32 ሙሴ ንርኣዮ። ኣሮን ነቲ ህዝቢ ኣብ ቅድሚ ጸላእቶም ንነውሪ ስዲ ሓዲግዎም ነበረ እሞ ሙሴ ስዲ ተፈንዮም ምስ ረኣዮም ኣብ ኣፍ ደገ እቲ ሰፈር ደው ኢሉ ነፍሲ ወከፍ ናይ እግዚኣብሔር ዝኾነ ናባይ ይምጻእ በለ። ናይ እግዚኣብሔር፣ ንእግዚኣብሔር ዝኾኑ ሰባት ኩሎም ደቂ ሌዊ ኸዓ ናብኡ ተኣከቡ። ንሱ ድማ እግዚኣብሔር ኣምላኽ እስራኤል ከምዚ ይብል፣ ነፍሲ ወከፍ ሴፉ ኣብ ሕቑኡ ይዕጠቕ፣ ካብ ደገ ናብ ደገ ኸዓ ኣብዚ ሰፈር ዝተመላለሱ ነፍሲ ወከፍ ንሓዉ፣ ነፍሲ ወከፍ ንፈታዊኡ፣ ነፍሲ ወከፍ ንጎረቤቱ ይቕተል በሎም። ካብ ግብፂ ዝወፁ እኮ እዮም፣ ኣሕዋቶም እኮ እዮም። ምስ ጣዖት ሓቢሮም ምስ ረኣየ ግና ኣይናሕሰየን። ቅዱስ ቁጥዓ እግዚኣብሔር ኣለዎም እቶም ናይ ብሓቂ እግዚኣብሔር ዘገልግሉ። ደቂ ሌዊ ድማ ከምቲ ዘረባ ሙሴ ገበሩ። በታ መዓልቲ እቲኣ ካብቲ ህዝቢ 13,000 ሰብኣይ ወደቑ። ሙሴ ድማ በዛ መዓልቲ እዚኣ በረኸት ምእንቲ ክወሃበኩም ነፍሲ ወከፍ ብወዱን ብሓውን ሎሚ ንእግዚኣብሔር ተቐደሱ፣ ተፈለዩ በሎም። ዘፀኣት 32 ካብ 25 ክሳብ 29። ኢየሱስ ከ ናብ ቤተ መቕደስ ምስ ኣተወ ፋሲካ ኣይሁድ ቀሪቡ ነበረ እሞ ኢየሱስ እውን ናብ ኢየሩሳሌም ደየበ። ኣብ ቤተ መቕደስ ከዓ ኣብዑርን ኣባጊዕን ኣራግብን ዝሸጡን ዝሻየጡን ሸረፍቲ ተቐሚጦም ረኸበ። ካብ ገመድ መግረፊ ገይሩ ከዓ ምስተን ኣባጊዕን ኣብዑርን ንኹሎም ካብ ቤት መቕደስ ኣውጾም። ንወርቂ እቶም ሸረፍቲ እውን ፋሕ ኣበሎ። ንሰደቓ ኸ ደንከሎ። ነቶም ሸየጥ ኣራግብ ድማ እዚ ካብዚ ኣልዕልዎ፣ ንቤት ኣቦይ ቤት ዕዳጋ ኣይትግበርዎ በሎም። ደቀ መዛሙርቲ ከዓ ቅንኣት ቤትካ፣ ቁጥዓ ማለት እዩ፣ ዝቃጸል ቅንኣት፣ ቅንኣት ቤትካ በልዓኒ፣ ከም ሓዊ ኣቃጸለኒ፣ ጽሑፍ ከም ዘሎ ዘከሩ። ወንጌል ዮሃንስ ምዕራፍ 2 ካብ 13 ክሳብ 17። ሳልሳይ ምልክቶም ነቲ ህዝቢ ኣምላኽ ዕንቅፋት ዝኾነ ሰብ ወይ ኣገልጋሊ እንተ ደኣ ሪኦም ካብ ቦትኡ ከኣልዩ ትብዓት ኣለዎ። ነቲ ኣምልኾ ጣዖት ድማ ብስልጣን ይውግዱ። ንኣብነት ኣሳ፣ እስከ ንኣሳ ንርኣዮ። ብጽድቂ ደው ዝበለ ሰብኣይ፣ ከም ኣቦኡ ዳዊት ብቕንዕና ዝመላለስ ዝነበረ፣ ንየሮብዓም ንጉስ እስራኤል ኣብ መበል 20 ዓመቱ ድማ መን? ኣሳ ኣብ ይሁዳ ነገሰ። 41 ዓመት ድማ ኣብ ኢየሩሳሌም ነገሰ። ስም ኣዲኡ ኸዓ መዓካ፣ ንሳ ጓል ኣቢሻሎም እያ። ንኣሳ ድማ ከም ኣቦኡ ዳዊት ኣብ ቅድሚ እግዚኣብሔር ቅኑዕ ገበረ። ነቶም ኣብ ተባዕታይ ዝመንዘሩ ኸዓ ካብታ ሃገሮም ሰጎጎም፣ ግብረ ሰዶማውያን ሰጊግዎም። ነቶም ኣቦታቱ ዝገበርዎም ኩሎም ጣዖታት ድማ ኣግለሶም፣ ጣዖታት ኣርሒቑ። ነዲኡ መዓካ እውን ንኣስታርቴ ናይ ጽያፍ ምስሊ ስለ ዝገበረት ካብ መንግስታ ሰዓራ። ኣዲኡ ዋላ ትኹን። ኣሳ ድማ ነቲ ምስላ ቆሪጹ ኣብ ርባ ቄድሮን ነታ ኣስታርቴ ኣንደዶ። ከምዚኦም ዝገብሩ። ነቲ በረኽቲ ግና ኣየግለሶን፣ ኣብዚ ጉድለት ነይርዎ ዝኾነ ኮይኑ፣ ኣሳ ግን ኢሉ መጽሓፍ ቅዱስ ሙሉእ ዘመኑ ልቡ ምስ እግዚኣብሔር ፍጹም ነበረ። እቲ ህዝቢ ኣብይዎ ኸውን፣ ዓመፀኛ ስለ ዝኾነ እቲ ህዝቢ ነቲ ኣቦኡ ዝቐደሶ፣ ንሱ ዝቐደሶ ወርቂ ክልቲኡ ብሩርን ወርቅን ናብ ቤት እግዚኣብሔር ኣእተዎ። ነቲ ኣቦኡ ዝቐደሶ ፈልዩ ዝቐመጦን ነቲ ንሱ ዝቐደሶን ወርቅን ብሩርን ንእግዚኣብሔር ክኸውን ናብ ቤት እግዚኣብሔር ከዓ ኣእትይዎ። ቀዳማይ ነገስት 15 ካብ 9 ክሳብ 15። ጊዴዎን ኮነ ድማ በታ ለይቲ እቲኣ እግዚኣብሔር በሎ፣ ናይ ኣቦኻ ኣርሓ፣ እዚ ካልኣይ 7 ዓመት ዝገበረ ኣርሓ ውሰድ እሞ ነቲ ናይ ኣቦኻ መሰውኢ በዓል ኣፍርሶ፣ ነቲ ኣብ ጥቕኡ ዘሎ ኣስታርቴ ከዓ ቁረጾ። ኣብ ልዕሊ እዚ ከውሒ እዚ ድማ ንእግዚኣብሔር ኣምላኽካ መሰውኢ ከም ስርዓቱ ጌርካ ስራሕ፣ ነቲ ካልኣይ ኣርሓ ኸዓ በቲ እትቆርጾ ኣስታርተ ጌርካ ዝሓሪ መስዋእቲ ኣዕርጎ። ሽዑ ጊደዎን ካብ ገላው 10 ሰብ ወሲዱ ከምቲ እግዚኣብሔር ዝበሎ ገበረ። ኮነ ኸዓ ብመዓልቲ ከይገብሮስ ንቤት ኣቦኡን ንሰብ እታ ኸተማን ስለ ዝፈርሀ ብለይቲ ገበሮ። ንጽብሒቱ ሰብ እታ ኸተማ እንጊሆም ምስ ተንስኡ እንሆ መሰውኢ በዓል ፈሪሱ፣ እቲ ኣብ ጥቕኡ ዝነበረ ኣስታርተ ኸዓ ተቖሪጹ፣ እቲ ካልኣይ ኣርሓ እውን ኣብቲ ተሰሪሑ ዝነበረ መሰውኢ ተሰዊኡ ነበረ። ንሓደዶም ድማ እዚ ነገር እዚ መን ገበሮ ተባሃሃሉ። ሓቲቶምን መርሚሮምን ድማ እዚ ነገር እዚ ጊደዎን ወዲ ዮኣስ እዩ ዝገበሮ በሉ። ሽዑ ሰብ እታ ኸተማ ንዮኣስ ወድኻ መሰውኢ በዓል ኣፍሪሱ፣ ነቲ ኣብ ጥቕኡ ዝነበረ ኣስታርተ ድማ ቆሪጹ እሞ ክመውት ኣውጻዮ በልዎ። ዮኣስ ከዓ ኣቦኡ ንጊደዎን ነቶም ክቃወሞ ዝተንስኡ ኩሎም ንበዓል ዶ ክትጣበቑሉ ኢኹም ወይስ ከተድሕንዎ ዶ ደሊኹም? እቲ ክጣበቐሉ ዝደሊ ምድሪ ኸይወግሐ ይሙት። ንሱ ኣምላኽ እንተኾይኑ ሲ ነቲ መሰዊኡ ዘፍረሰሉ ባዕሉ ይማጎቶ በሎ። ስለዚ በታ መዓልቲ እቲኣ በዓል ነቲ መሰዊኡ ዘፍረሰሉ ባዕሉ ይማጎቶ ኢሉ የሩብ በዓል ሰመዮ። ከይፈሩ ሎሚ ስእሊ ምስሊ የፍርህ እዩ እናበሉኻ ክትፈርህ ኣይትውዓል። ቅደዶ፣ ስበሮ፣ ንርእሱ ይጣበቕ። ሓቂ እንተልይዎ፣ እቲ ስእሊ ሓቂ እንተልይዎስ ይማጎት ባዕሉ። ኣይትፍራህ፣ በይኑ ዝፍራህ እግዚኣብሔር። ጴጥሮስ ከ ሃናንያን ሰጲራን ኣብቶም ቅዱሳን ንእግዚኣብሔር ብገርህነት እናተመላለሱ ተንኮል ሒዞም ዝኣተው ኣይናሕሰየሎምን፣ መንፈስ እግዚኣብሔር ምስኡ ስለ ዝነበረ። ሃናንያ ስሙ ሰብኣይ ምስ ሰጲራ ሰበይቱ ምድሩ ሸጠ። ካብቲ ዋግኡ ምስ ሰበይቱ ተማኺሩ መቒሉ ኣትረፈ። ነቲ ሓደ ምቃል ድማ ኣብ ጥቓ እግሪ ሃዋርያት ኣንበሮ። ጴጥሮስ ከዓ በል ሃናንያ ንመንፈስ ቅዱስ ክትሕሱ ካብ ዋጋ እቲ ምድሪ ከዓ መቒልካ ክትሓብእ እሲ ስለምንታይ ሰይጣን ንልብኻ መልኦ? ከይተሸጠስ ናትካ ዶ ኣይነበረን? ምሸጥካዮስ ኣብ ኢድካ ዶ ኣይነበረን? ከመይ ጌርካ ኸ ነዚ ነገር እዚ ብልብኻ ሓሰብካዮ? ንኣምላኽ እምበር ንሰብ ኣይሓሱኻን በሎ። ሃናንያ እዚ ቃል እዚ ምስ ሰምዐ ወደቐ፣ ነፍሱ ከዓ ወፀት። እቶም እዚ ዝሰምዑ ዘበሉ ኩሎም ከዓ ኣዝዮም ፈርሁ። ኣጉባዝ ድማ ተንሲኦም ገነዝዎ፣ ተሰኪሞም ኣውፂኦም ድማ ቀበርዎ። ኮነ ድማ ብድሕሪኡ ኣስታት 3 ሰዓት ኣቢሉ ሰበይቱ እቲ ዝኾነ ከይፈለጠት ኣተወት። ጴጥሮስ ከዓ እስኪ ንገርኒ፣ ንመሬትኩም ዶ በዚ ክንዚ ዝኣክል ኢኹም ሸጥኩምዎ ኢሉ መለሰላ። ንሳ ከዓ እወ በዚ ክንዚ እዩ በለት። ጴጥሮስ ድማ ከመይ ከ መንፈስ እግዚኣብሔር ንምፍታን እተሰማማዕኩም? ኣጋርቶም ንሰብኣይኪ ዝቐበሩ እንሆ ኣብ ደገ ኣለዋ፣ ንኣኺ ድማ ከውፅኡኺ እዮም በላ። ብኡ ብኡ ከዓ ኣብ ጥቓ እግሩ ወደቐት፣ ነፍሳ ድማ ወፀት። እቶም ኣጉባዝ ምስ ኣተው ሞይታ ጸንሓቶም፣ ተሰኪሞም ኣውፂኦም ድማ ኣብ ጥቓ ሰብኣያ ቀበርዋ። ኣብ ብዘላታ ማሕበር ኣብቶም ነዚ ነገር ዝሰምዑ ዘበሉ ኩላቶም ከዓ ብዙሕ ፍርሃት ኮነ። ሎሚ ሓጢኣት ሕምስምስ ብፅድቂ ዝፈርዱ የለውን እሞ ዕዳጋ ኮይና ኣላ ቤት ኣምላኽ። ጥዑያት ኣገልገልቲ ተሳእኑ። ናይ እግዚኣብሔር ኣገልገልቲ ግን ነዚኦም ዝመስሉ ርኢኹሞም ዶ? በዓል ኣሳ፣ በዓል ጊደዎን፣ በዓል ሙሴ፣ ኢየሱስ ባዕሉ፣ ጴጥሮስ። ራብዓይ ምልክቶም ከ እንታይ? ካብ ፍቕርን ካብ ቅዱስ ቅንኣትን ዝተላዕለ ብፅድቂ ይምዕዱ፣ ይገንሑ፣ ይፈርዱ፣ ይቐፅዑ፣ ይውግዙ። ፍረ ንስሓ እንተረኺቦም ከ ይጽበዩ። ምንዝርና ብስሩ ከም ዝበለ ምንዝርና ኣብ ኣሕዛብ ዘይተሰምዐ ኣባኹም ይረአ ኣሎ ኢልዎም ጳውሎስ። ሓደ ነታ ሰይቲ ብኡ ከም ዘእተወ ይውረየኩም ኣሎ። ምስናይ እዚ ከዓ ተነፊሕኩም። ወላ እንታይ ኣለዎ? እንታይ ኣለዎ? እንታይ ኣለዎ? ጉድ ኣለዎ። እቲ ዝገበረ ካብ ማእከልኩም ምእንቲ ክወፅእ ወይ ክርሕቕ ኢልኩም ኣይጉሄኹምን። ምርሓቕ ሎሚ ዘርሕቕ የለን፣ ንዓ ጥራይ ዝብል እዩ። ንሰብ እንዲ ዝነብር መብዛሕትኡ። ኣነ ግና ብስጋይ ርሑቕ ክነሰይ ብመንፈሰይ ምሳኻትኩም እየ እሞ ንስኻትኩምን መንፈሰይን ብስም ጎይታና የሱስ ክርስቶስ ተኣኪብና ከለና ብሓይሊ ጎይታና የሱስ ነዚ ከም ዝመሰለ መንፈሱ በታ መዓልቲ ጎይታ ምእንቲ ክድሕንሲ ንጥፍኣት ስግኡ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደ ኣለኹ ኢሉ። ምስ ኣመንዝራታት ኣይትጸንበሩ። ኣብታ ደብዳቤ ጽሒፈልኩም ኣለኹ። ግና ኸ ምስ ኣመንዝራታት ዝዓለም እዚኣ ወይስ ምስ ስስዓት ዘረብቲ ወይ ምስ መምለኽ ጣዖት ኢለ ኣይኮንኩን። እንተዘይኮነስ ካብ ዓለም ክትወፁ ምተገባኣኩም። ሕጂ ግና ሓው እናተባህለ ግና ኣመንዝራ፣ ሓብቲ እናተባህለት ኣመንዝራ፣ ስሱዕ፣ መምለኽ ጣዖት፣ ተጻራፊ፣ ሰካር፣ ዘራፊ፣ ምስኡ ከይትጽንበሩ፣ ምስ እዚ ከም ዝበለ ከይትበልዑ ጽሒፈልኩም ኣለኹ። ነዞም ኣብ ወፃኢ ዘለዉ ምፍራደይ እንታይ ገዲሽኒ? ኣብ ዓለም ዘለዉ፣ ነቶም ኣብ ቤት ኣምላኽ ዘለዉ ክትፈርዱ ግዳ ንስኻትኩም ዶ ኣይኮንኩምን ክትፈርዱ ዝግብኣኩም? ነቲ ኣብ ወፃኢ ዘለዉ ግና ኣምላኽ ክፈርዶም እዩ። ነቲ እኩይ ሓጢኣት ዝመላለስ ኣውፅኦ፣ ኣውፅዮ፣ ኣውፅኦ። ቀዳማይ ቆሮንጦስ 5 ካብ 1 ስጋዕ 13። ኣብ ቀዳማይ ጢሞቴዎስ 5ይ ምዕራፍ ንጢሞቴዎስ ክመኽሮ ከሎ ቁፅሪ 11 ክሳብ 13 ከምዚ ይብል፣ ሓያማት ግና ንክርስቶስ ተጻሪረን ፍትወት ምስ ተላዕለን ክምርዓዋየን ዝደልያ እሞ ንኣታተን ኣርሒቀን ደድሕሪ ትምኒተን ዝኸዳ ሃሰስ ክብላ ዝውዕላ፣ እቲ ሓደ ገዲፈን ናብቲ ሓደ ኣርሒቀን እዩ ዝብል መጽሓፍ ቅዱስ። ንሳተን ነቲ ቀዳመይቲ እምነተን ስለ ዝጠለማ ፍርዲ ኣለወን። ኣብ ልዕሊ እዚ እውን ቤተ ቤት እናዞራ ምብካር ዕዮ እየን ዝምህራ። ዘይግባእ እናተዛረባ እውን መብዛሕቲ ኣፍን ወልፋሳትን እየን ዝኾና እምበር ምብኳር ዕዮ ጥራይ ኣይኮናን፣ ኣርሒቀን። ቀዳማይ ጢሞቴዎስ 5ይ ምዕራፍ ካብ 11 ክሳብ 13። ኣብ ቲቶስ ከ እንታይ ኢሉ? ነቲ ሻረኛ እቲ ከምዚ ዝመሰለ ጥፉእ ምዃኑ ባዕሉ ንርእሱ ኾኒኑ እውን ሓጢኣት ምግባሩ ፈሊጥካ ሓደ ሳዕን ካልኣይ ሳዕን ምስ መዓድካዮ ኣርሕቆ፣ ኣርሕቕ እዩ ዝብል መጽሓፍ ቅዱስ። ቲቶስ 3ይ ምዕራፍ ካብ 10 ክሳዕ 11 ዘሎ ሻረኛ ግሩፕ እናገበረ ዘእድም ሰብ፣ ሕማቕ ዝዘርእ ዘእድም ኣድመኛ ሻረኛ እምበር እዚ ኩሉ መሰረ ሓቃዮም ክምለሱ ስለ ዝኽእሉ ናይቲ ጥፉእ ወዲ ኣቦ ልቢ ሃልዩካ ብንስሓ እንተተመልሱ ክትቅበሎም ድማ ልብኻ ድልው ይኹን። ፍቕረ ምባል። ካልኣይ ቆሮንጦስ 2ይ ምዕራፍ ካብ 1 ስጋዕ 11 ኣንብቡ። ንልቢ ጳውሎስ ዘጉሃየ ደብዳቤ ጽሒፉሎም ኩሉ ምስ ተረድኦም ንሳቶም ድማ ወጊዞሞ። እምበኣር ተጣዒሱ እንተ ደኣ ኮይኑ ኣነ ይቕረ ኢለ ኣለኹ ከምቲ ንስኻትኩም ይቕረ ዝበልኩም ኢልዎም። ካልኣይ ቆሮንጦስ ምዕራፍ 2 ካብ 1 ስጋዕ 11። እምበኣር እዞም ብጽድቂ ንኣምላኽ ወገን ኣምላኽ ተሓለቕቲ ኣምላኽ ዝኾኑ ፈተነኦም ብዙሕ እዩ። ቀዳማይ ኮምፕሮማይዝ ኣይገብሩን እዮም፣ ኣይማሳምሱን እዮም። ብጽድቂ ብፍርዲ እዮም ዝመላለሱ ዘገልግሉ፣ ኣየማሳምሱን እዮም፣ ንሰብ ከዓ ኣይፈርሁን እዮም። ኖ ቶለራንስ፣ ንሓጢኣት ንሓሶት ንቕለት ኣይጽመሙን እዮም። ብጽድቂ እዮም ዝመላለሱ። ኢየሱስ ነቶም ኣሕዋቱ ከምዚ ኢልዎም፣ ኣሕዋቱ ድማ ብኡ ኣይኣመኑ ነበሩ እሞ፣ ስለዚ እቶም ኣሕዋቱ ባዕሉ ክገሃድ እናደለየስ ብሕቡእ ዝገብር የልቦን እሞ፣ እዚ ትገብር እንተኾይንካስ ርእስኻ ንዓለም ግለጽ ኢሎሞ ንየሱስ። ኣብ ግዜ በዓል ዳስ ደቀ መዛሙርቱ እትገብሮ ግብሪ ምእንቲ ክርእዩስ ካብዚ ንቐል እሞ ናብ ምድሪ ይሁዳ ኪድ በልዎ። የሱስ ከዓ ግዜይ ገና ኣይበጽሐን፣ ግዜኹም ግና ኩሉ ሰዓት ተዳለወ እዩ። ዓለም ንዓኻትኩም ክትጸልእ ኣይከኣላን እዩ። ንዓይ ግና ግብራ ክፉእ ምዃኑ እምስክር እየ እሞ ትጸልኣኒ እያ። ይጽልኡ፣ ተጸላእ ብዘየገድስ ብኣምላኽ ጥራይ ኣይትጸላእ። ካልኣይ የሱስ ተጸሊኡ እንተኾይኑ ትጽላእ። ካልኣይ ኣብ ቀዳማይ ተሰሎንቄ 2ይ ምዕራፍ ሃዋርያ ጳውሎስ ከምዚ ኢሉ፣ ቀዳማይ የሱስ ኢልና ኣለና። ካልኣይ ቀዳማይ ተሰሎንቄ 2ይ ምዕራፍ ካብ 1 ስጋዕ 5። ግናኸ ኣሕዋቴ እቲ ናባኻትኩም ምእታውና ከንቱ ከም ዘይኮነ ባዕላትኩም ትፈልጡ ኢኹም። ከምቲ ትፈልጥዎ ግና ቅድም ኣብ ፊልጲ መከራ ምስ ጸገብና ምስ ተዋረድና ብሓይለ ገደል ንኣኻትኩም ወንጌል ኣምላኽ ንምንጋር ብኣምላኽ ተባዕና። እቲ ምዕዶና ኸዓ ነቲ ልብና ዝምርምር ኣምላኽ እምበር ንሰብ ባህ ከም እነብል ኣይኮናን። ከምቲ ንወንጌል እሙናት ክንከውን ብኣምላኽ እተመርመርና፣ ብኣምላኽ ተመርሚሩ እዩ ኣገልጋሊ ዝኸውን። ከምኡ ንዛረብ ኣሎና እምበር ካብ ስሕተት ወይስ ካብ ርኽሰት ወይስ ብተንኮል ኣይኮናን። እሞ ከምቲ እትፈልጥዎ ብቓል ቅብጥር ወይስ እናማሳመስና ብስስዕቲ ከቶ ኣይመጻናኩምን። ኣምላኽ ምስክርና ኢሉ። ጳውሎስ ከ እንደገና እዚ ንሰብ ተሰሎንቄ ዝበሎም እዩ። ንሰብ ቆሮንጦስ እንታይ ኢልዎም? እዚ ምምፀአ ኢልዎም ናባኻትኩም ሳልሳይ ግዜ እዩ። ዘረባ ዘበለ ብኣፍ ክልተ ወይ ሰለስተ ምስክር እዩ ዝቐውም። ክርስቶስ ናባኻትኩም ብርቱዕ እምበር ናባኻትኩም ድኹም ኣይኮነን። እሞ በቲ ኣባይ ዝዛረብ ክርስቶስ ምስክር ከም ትደልዩ ርኤ። ከምቲ ካልኣይ ግዜ ንስኻትኩም ከለኹ ዝበልክዎ ሕጂ እውን ካባኻትኩም ርሑቕ ከለኹ ናባኻትኩም እንተ ደኣ ተመሊሰ ነቶም ቅድም ዝኣበሱን ነቶም ተረፉ ኩላቶምን ከም ዘይድንግጸሎም ቀደም ነጊረ እየ። ሕጂ እውን ኣቐዲመ እነግር ኣለኹ። ንሕና ንሓቂ እምበር ምስ ሓቂ ዝጻረር ገለ እኳ ክንገብር ኣይከኣለናን ኢሉ። ካልኣይ ቆሮንጦስ 13 ካብ 1 እስካዕ 8። ኣብ መጨረሽታ ካልኣይ ጢሞቴዎስ ሳልሳይ ምዕራፍ ካብ 8 ክሳዕ 13። እቶም ከም ፍርሃት ኣምላኽ ዝመላለሱ ተቃውሞኦም ብዙሕ እዩ። ኢያኔስ ኢያምብሬስ ንሙሴ ከም ተቃውምዎ ዝቃወምዎም ብዙሓት እዮም። ግና ከምቲ ንሳቶም ዘየስለጡ ኣየስልጡን እዮም ኢሉ። እቶም ንኣምላኽ ዝፈርሁ ግና ክስጎጉ እዮም። ጳውሎስ ንጢሞቴዎስ ምዒድዎ፣ ኣጆኻ እምበኣር እንተሰጎግካ ኣይትገረም ኢሉ። እምበኣር ንስኻ እውን ምሳይ መከራ ጽገብ። ንሕና እቶም ብክርስቶስ ኢየሱስ ብፍርሃት እግዚኣብሔር እንነብር ክንስጎግ ኢና ኢሉ። እቶም እኩያት ሰባት ጠበርቲ ግና እናስሓቱን እናስሓቱን ናብ ዝገደዱ ክኸዱ እዮም ኢሉ። ካልኣይ ጢሞቴዎስ ሳልሳይ ምዕራፍ። ኣሕዋተይ፣ ንክርስቶስ ጸሊኣቶ ድያ? ትጽላእ ዓለም። ብምምስማስ ኣይተገልግል። ንሓጢኣት ሸለል ኣይትበል። ንስደት ድማ ተዳሎ። እዚኦም እዮም እቶም ተሓለቕቲ ኣምላኽ ወገን ክርስቶስ ኮይኖም ዘገልግሉ። እዚ ወደሓንኩም እግዚኣብሔር ይባርኩም። ንጸሊ እምበኣር ንሕሙማት ክጽልየ። ቅዱስ ሰማያዊ እግዚኣብሔር፣ በዛ ሰዓት እዚኣ ሓሚሞም፣ ተጨኒቖም፣ ኣጋንንቲ ወደቓ ወዲቖሞም፣ ፍርሃት ዘይሓሰብዎ ዝረኸቡ፣ ድንገት ቁስሊ ኣብ ውሽጢ ሕማማት፣ መዓናጡ፣ ማህፀን፣ መፈላለዩ ኣካላት፣ ጅማውቲ፣ ኣዕዳዊ ኣጋር፣ ኣብ ርእሲ ዘሎ ሕማማት፣ ኣብ ሳምቡእ፣ ኣብ ኩላሊት፣ ኣብ ልቢ፣ ኣብ ኣዒንቲ፣ ኣብ ኣእዛን ዘሎ ሕማማት በየሱስ ስም ይርገፍ። ብደም የሱስ ተጸረግ። ሓዊ እግዚኣብሔር መጽያ ትብላዕካ በየሱስ ስም። ኢዶም ኣብ ዘንበርዎ ኩሉ ሓዊ ካብ ኣርያም ካብ ሰማያት መጺኡ ይብልዓዮ። እሳት ብሽም የሱስ ኪድ ኣታ ሕማም ብሽሙ ጸውዕዎ፣ ኪድ በልዎ፣ ኪድ በየሱስ ክርስቶስ ስም። ብደም የሱስ ኪድ ተጸረግ። ብስም የሱስ ልቐቃ፣ ልቐቆ፣ ተሲ ዘይትገብሮ ግበር። ዝወድሓንኩም እግዚኣብሔር ይባርኩም። ኣሜን።